ሰብኣይ ዝፈልጦ ሰብ መን ኣሎ? ኣለኹም ዶ? ሕራይ። እዚ ሰብኣይ ሄንሪ ፎርድ ይበሃል። ወናኒ ናይ ፎርድ ወይ ከዓ መስራቲ ናይ ፎርድ እዩ። እዚ ሰብኣይ እዚ V8 ፒስተን ሞተረ ክሰርሕ ደለየ። ኣብ ሓሳቡ እዚ ነገር እዚ ኣበገሰ። እዚ ምስ ኣበገሰ ነቶም መሃንድሳት ናቱ፣ ነቶም ኢንጂነራት ሸሞንተ ፒስተን ዘለዎ ሞተረ ክሰርሑለይ ይደሊ ኣለኹ በሎም። ኢንጂነራት እቶም ናቱ መሃንድሳት ፈተኑ፣ ክኸውን ኣይክእልን እዩ በልዎ። ኖ፣ እዚ ነገር እዚ ክትገብርዎ ኣለኩም። ድጋሜ ፈተኑ። ሽዑ እውን እንዳተተኮሰ ኣይከኣልዎን። ክኸውን ኣይክእልን እዩ። ዝወሰደ ይውሰድ ግዜ፣ እዚ ነገር እዚ እንተዘይወዲኹም ኣብዚ ትካል እዚ ወላ ሓንቲ ኣይተድልዩን ኢኹም። ስለዚ እዚኣ ነገር እዚኣ ተሰሪሓ ክርኢ ኣለኒ ኢሉ ማለት እዩ። ድሕሪ ግዜ፣ ድሕሪ ቃልሲ ፎርድ እተን መኻይን ሸሞንተ ፒስተን ዘለወን ተሰሪሐን ማለት እዩ። እዚ ኣርባዕተ ነጥብታት ክንዛረበለን ዝጸናሕና ነገራት ብርግጽ ኣብኡ ኣለዋ። ምኽንያት ናቱ ሓይሊ ዘለዋ መኪና ክፈጥር ደልዩ። ዕላምኡ ከዓኒ ሓያል ትጓዓዝ ቀልጢፋ ንነገራት ኣብቲ ዝደለዮ ክበጽሕ ስለ ዝደለየ። ተጻዋርነት ብዙሕ ግዜ ወዲቑ እዩ። ናቱ ዘይኮነ ዘዛርበን ዘሎ ግን ናትና። ክንደይ ሰባት ኢና ኣብዚ ገዛ ዘለና ፈቲና ወዲቕና ኢልና ኢድና ዝሃብና? ክንዲ ናቱ ይፈተና። ስለዚ እሱ ወዲ 9 ወርሒ እዩ፣ ንሕና ደቂ 9 ወርሒ ኢና። ሓወይ ሓፍተይ፣ ተስፋ ኣይንቑረጽ። ሓሳባትና ናብ ነገራትና ንቕይረሎም ግዜ፣ እቲ ጥዑም ግዜ ሕጂ እዩ። ብዙሕ ካልእ ነገር ኣየድልየናን እዩ። ዝበለጸ ነገር ክትጽሕፍ ተደሊኻ፣ ቻትጂፒቲ ኣብኡ ኣቲኻ፣ በቃ ነገራትካ ብዙሕ ሃለኽለኽ ዘይብሉ፣ እቲ ዝጠዓመ ሞመንት ሕጂ ኢና። ግዜ ኣይንቕተል። ካብኡ ብምቕጻል፣ እዞም ክልተ ሰባት እዚኦም ትፈልጥዎም ኢለ ተስፋ እገብር። እቲ ብኢድ የማን ዘሎ ቶማስ ኤዲሰን ይበሃል። እቲ ብኢድ ጸጋም ዘሎ ከዓኒ ኤድዊን ሲ ባርነስ ይበሃል። ቶማስ ኤዲሰን ርግጸኛ እየ መብዛሕትኦም ትፈልጥዎ ኢኹም። 10,000 ግዜ ዝወደቐ ሰብ እዩ። ስለዚ ንሕና እንትሳኣሉ ደረጃ ግን እንታይ ድሌት ነይሩ? ከመይ ገይረ መሻርኽቲ ምስ ቶማስ ኤዲሰን ይኸውን? ሓደ ንሓደ ድሌቱ ከመይ ገይረ ምስኡ መሻርኽቲ ኮይነ ኣብ ቢዝነስ ሳክሰስፉል ማን ክኸውን እዩ። ስለዚ እንታይ ክገብር ኣለዎ? ጉዕዞ ናብ ቶማስ ኤዲሰን ክኸይድ ኣለዎ። ክኸይድ ከሎ ብትሬን ብባቡር እዩ ዝኸይድ ነይሩ። ኣብ ጉዕዞኡ እንዳኸደ ከሎ ናብ እንዳ ትኬት ናይ ባቡር ምስ ከደ ንትኬት ዝኣክል ገንዘብ ኣይነበሮን። ኢማጅን፣ ንትኬት ዝኣክል ገንዘብ ኣይነበሮን። በዚ ተስፋ ኣይቆረጸን፣ ኮፍ በለ። እንታይ ክገብር ኢሉ እውን ሓሰበ፣ ኣሰላሰለ እውን። ስለዚ እታ ባቡር ትብገሰሉ ሰዓት ኣኸለ። ባቡር ተበገሰት። እሱ ግን ከይተሓለለ፣ ንፋስ ጸሓይ ይህረመኒ፣ ኣነ ግን ኣብ ዕላማይ ክበጽሕ ኣለኒ ኢሉ ተንጠልጢሉ ኣማኢት ኪሎ ሜተራት ናብ ቶማስ ኤዲሰን ከደ። ኣብቲ ቦታ ክኸይድ ከሎ ቶማስ ኤዲሰን ብጣዕሚ ኣዝዩ ዓብን ፍሩሕን መሃዛይ ስለ ዝነበረ፣ ኣብ ቢዝነስ እውን ዕዉት ስለ ዝነበረ፣ እሱ ብደሮናን ብጸሓይን ቀምሲሉ እዩ። ስለዚ እንታይ ይገብር ኣለዎ? ኣብቲ ሽንቲ ቤት ናይ ቶማስ ኤዲሰን ኣትዩ ንእሽተይ ተረጋጊኡ ተሓጺቡ ፍኹስ ኢልዎ ወጸ። ኣብቲ ሞመንቲ ናብ ሴክሬታሪ ምስ ቀረበ፣ ኦኬ፣ ቆጸራ ኣለካ ድዩ ናብኡ ዘራኽብ ኢሉ ሓደ ክብዝ ዝበለ ነገር መጾ። እዚ እውን ክሰግሮ ኣለዎ። እወ፣ ጥራሕ ኤድዊን ሲ ባርነስ መጺኡካ ኣሎ እንተኢልክዮሲ ካልእ ኣይሓተክን እዩ። እንታይ ከም ዝብለካ ከዓ ክትሰምዕዮ ኢኺ በላ። ከምኡ ምስ በለቶ ንኽኣቱ ተፈቐደሉ ማለት እዩ። ኣተወ እውን። እንታይ ኢኻ፣ መሃዚ ዲኻ? ኖ፣ ኣይኮንኩን። እሞ እንታይ ደኣ? ቢዝነስማን? ቢዝነስማን ኣይኮንኩን። እሞ እንታይ ደኣ ክትገብር መጺኻ? ኣነ ምሳኻ መሻርኽቲ ክኸውን እዩ ድሌተይ። ብኸመይ መልክዕ? ገንዘብ ካብ ዘይብልካ፣ መሃዚ እውን ካብ ዘይኮንካ፣ ብኸመይ መልክዕ? ያ፣ ኣነ ድሌተይ ምሳኻ ክኸውን። ኣብቲ ነገርቲ ቶማስ ኤዲሰን ሓደ ነገር ተረዲኡ። ውዕዉዕ ባህጊ ናቱ ርእይዎ። እዚ ሰብኣይ እዚ ክሕግዘኒ ይኽእል እዩ ኢሉ። ወብልክዕ ክኣቱ ድልው እየ። ዝኾነ ስራሕ ዝሃብካኒ። ሓደ መዓልቲ ግን ናትካ ፓርትነር፣ ናትካ መሻርኽቲ ኮይነ ምሳኻ ከም ዝሰርሕ ርግጸኛ እየ በሎ። ከም ናይ ጽሬትን ከም ናይ ተለኣኣኽን ኮይኑ ን5 ዓመታት። ካባና መን ኣሎ? ን5 ዓመታት ኣይኮነን፣ ን5 ኣዋርሕ ክቖጽር ዝደሊ ብዙሕ ኣይኮነን። ን100 ዶላር ብዙሕ ኢና ነሰናዓቕ። 100 ዶላር እያ፣ ካብ ቦዳ ኣይትሓልፍን እያ፣ ናይ ታክሲ እያ፣ ገዛ ክራይ ኣይትሽፍንን እያ እንዳበልና ብዙሓት ተስፋ ቆሪጽና ዘለና። ሓደ ከይበልካ ክልተ ክትብል ኣይትኽእልን ኢኻ፣ ክልተ ከይበልካ እውን 10 ክትበጽሕ ኣይትኽእልን ኢኻ። ስለዚ ኣብዚ ነገር እዚ ን5 ዓመታት ምስ ተጸበየ ሓንቲ ምህዞ መሃዘ። እታ ምህዞ ምስ መሃዘ እቶም ናቱ ሴልስ ፐርሰን፣ እቶም ንዕኡ ኣከፋፊሎም ዝሸጥሉ ክሸጥዎ ኣይከኣሉን። እዚኣ ሞመንት እዚኣ ተጠቀመላ፣ እሱ ይኹስር ነበር። እዛ ንብረትካ እዚኣ ክሸጣ ክእል እየ። ብኸመይ እሶም ክንደይ ዓመታት ምሳይ ዝሰርሑ ክሸጥዎ ዘይከኣሉ፣ ንስኻ ክትሸጦ ኣይትኽእልን ኢኻ። እስኺ ክትሸጥዮ ኣይትኽእልን ኢኺ። ኖ፣ ኣነ ክሸጦ ክእል እየ። እዚ ሰብ እዚ ቢዝነስ ፕላን ዝበሃል ኣዳልዩ ነበረ። ኣነ ክሸጦ ከም ዝኽእል ርግጸኛ እየ። እዚ ወረቐተይ ረእዮ፣ ኣቕረበሉ። ብምርኣዩ ኸዓ ተሓጎሰ። ኣብ ኒውዮርክ ኣነ ክሸጦ ክእል እየ በሎ። ኖ፣ ኣነ ኣብ ኒውዮርክ ኣይኮንኩን ክሸጦ ዝደልየካ። እንታይ ደኣ ኣበይ ደኣ? ኣብ ብምሉእ ሕቡራት መንግስታት ኣሜሪካ እየ ክሸጦ ዝደልየካ ኢሉ ድሕሪ ክንደይ ጻዕሪ ኣግሪመንት ፈሪሞም ፓርትነርሽፕ ዝኾኑ ሰባት እዮም ማለት እዩ። እዚ ዕድል እዚ ንዓና ዝጽበየና ዘሎ እዩ። ተስፋ ኣይንቑረጽ። ዝብጽሑ ዘይመስልና ነገራት ብዙሓት ኣለዉ። ክንበጽሖም ኢና። ጥራሕ ጉዕዞ ሓደ ኢልና ንጀምር።